ኢየሱስ ጎይታ እዩ ነትንሰብ ዘይካሎ ንእግዚአብሔር ግን ይካሎ ይኽብርን አምላኽ ይኹን ኢየሱስ ጎይታ እዩ ሎማ አንተኻ ከምቲ ዝበሎ ፓስተር ብዝኾነ አኼባ ኢንተርናሽናል አኼባ መጽብ ዝነየርኒ ማለት እዩ ብድሕሪኡ ያው ኣብዚ ከም ዘለኹም ሰሚኤ ይሓትት ነይረ እና ፓስተር ከዓ ካልኦቱን መጋላግልቱ ትማሊ ቤት ዝገበሩለ ያቀባብላ ካብ ልብ የመስገን ሎማ አንተኻ ቃል ከካፍለኩም ስለዝዓደሙኒ እግዚአብሔር ካብ ምሕረቱ ስለዘብዝሐለይ ካባኹም ፉሊ ኮይነ ካባኹም በሊጠ ዘይኮንኩስ ነገር ግን እዚ ዕድል እዚ እግዚአብሔር ስለዝሃበንኻ ናምላኽ ካብ ልብ የመስኩኖ ስለዚ ሎሞ ከገልግለኩም ከለኹ ካባኹም ፍሊ ስለዝበልኩ ወይ ካ ፍልጠት ስለዘለኒ ዘይኮንኩስ ነገር ግን ሰበት ዝበጽሖ በት እግዚአብሔር ዝመሃሮ እዩ ኣብዛ ምድር እዚኣ እንዳገልገለ እታ ዝጣዓማ ንእሽተይውን ትኹን እሳ እንዳካፈለ እዩ ናምላኽ ዘገልግልና ርግጸኛ ኢኻ እግዚአብሔር ኣብቲ ምድረ በዳ ዝመሃረኒ ንብዙሓት ሰባት ከም ዝፍውሰኩም ናምላኽ ይኣምኖ እየ ክብርን አምላኽ ይሁን ቅድም ከምቲ ዝበሎ ዛ ቸርች ናይ ፈውሲን መሰረት ዘለዋ ተኾይና እግዚአብሔር ቃሉ ሊኢኹ ከም ዝፍውሰኩም ርግጸኛ እየ ክብርን አምላኽ ይሁን ኢየሱስ ጎይታ እዩ ስለዚ ሓደ ግዜ ከምቲ ትፈልጥዎ አጵሎስ ዝበሃል ሰብ ሙቅኢልዎ ኣብ ግብረ ሐዋርያት ምዕራፍ 18 ክሰብኽ ከሎ ፕሪስቅላን አኪላስን ኮፍ ኢሎም ነይሮም ስለዚ ምስራይዎ በቃ ሓያልዩ ናይ መንፈስ ቅዱስ ክስታሎ ግን ሞር ኣብቲ ናይ ዮሐንስ ጥምቀት ይምበር ኣብቲ ናይ ምልአት መንፈስ ቅዱስ ኣብቲ ሓደ ንሕና ንፈልጦ ዶክትሪናል ትምህርቲ ብዙሕ ኣይኮነን ነይሩና ገለ ክጋገርዮሞ መስለኒ ድሓርታይ ብሎ ወሰድዎሞ መኸርዎ ይብለና ማለት እዩ ስለዚ ሎሚ ከገልግለኩም ከለኹ ብዙሓት ፕሪስቅላን አኪላስን ከም ዘለኹም እንዳፈለጥኩ ዘገልግለኩም ማለት እዩ ሙቅኢልን ተተዛሪበ ግዜ ተለኩም ወሲድኩም ትመኽሩኒ ማለት እዩ ኢየሱስ ጎይታ እዩ ሎማ አንተ ስብከት ትግርኛ ብምዃኑ በጣም ደስ ይልን ዘሎ ማለት እዩ ንምንታይ ተልኩኒ ያው ዝዓበ ሁሉ ቋንቋ ስለ ዝኾነ ሓደ ግዜ ፍቲ ናይ ኢትዮጵያ ናይ ትግራይ ብዙሕ ዓይነት ሰብ ስለ ዝመፀካ ንሁሉ ክትበጽሕ ክትብል ብቋንቋ በቃ ክስታይኻ ትኾን ማለት እዩ ትጫናነቕ ወይ ከዓ ትጽገም ማለት እዩ እና መጀመርያ ካብ ኤርትራ ምስ መፀኹ ስበኽ ኢሎም ምስ ሃቡኒ ክሰብኽ ምስ ወፀኹ ዳሓር ሓንቲ መዝሙር ሽዑ ፍልጥ ነይራ ዛ ናይ መስፍን ጉቱ ማለት እዩ እልፍ እያልኩኝ ትብል ነይራ ተሲና ክንዝምሪና ሓንቲ መዝሙር ኢለ ነቲ ህዝቢ ዕድሞሞ ዳሓርታይ ላይ ዝምር ኣነ ተሲና እልፍ ትብል መዝሙር የደሊ ኣነ ግን ሽሉክ እያልኩኝ ልሂድ እንዲ ኢላ ኣነ ዘየለ መዝሙር ማለት ዳሓርቲ ህዝቢ ይስሕቕ ከምዚ ሕጂ ንስኹም ትስሕቕዎ ዘለኹም ዳሓርቲ ኣብቲ ቅድሚት ነይራን ክልተ ኣሕዋት ተም ይብላኒ እንታይ ኮንኩም ትስሕቑ ኢለ ማንሃ ሽሉክ ኣይኮነን እልፍ ኢሎምኒ ዳሓር ኣነኻ ዘድሊ ምሕላፍ እምበር ሽሉክ ይኹን እልፍ ይኹን እቲ ዘድሊ ምሕላፊና ካብ ከምኡ ስለ ዝገላገልኩምኒ ናምላኽ የመስግኖ ማለት እዩ ኢየሱስ ጎይታ እዩ አሜን ደሕዋተይ እስኪ ሎማ አንተ ጎይታ ክዛረበኒ እስከበሉ ኢድኩም አልዕሉ ክብርን አምላኽ ይሁን ክንጽልይና ዘላለማዊ ብሩኽ እግዚአብሔር አቦና ስለ ሁሉ ነገር ነመስግነካለና ሎማ ጎይታ ምሕረትካ በዚህለይ ጸጋኻ በዚህለይ ደው ይለብዚ ከገልግል ጎይታ ብሽም ኢየሱስ ስለዝደገፍካኒ ክብርን አኻ ይሁን ጎይታይን አምላኽን ካብቲ ንልሙኖን እናሐስቦን እንብዛ አብሊጽካ ክትገብር ትኽእል ብሩኽ ጎይታና ክብርን አኻ ይሁን በሐቅ እግዚአብሔር አምላኽ ካብታና አኻ ዝፈለጥናልና ጊዜ ጀሚርና በሁሉ እሙን ኮይን ካብዚ ስለዘብጽሐኻና ተመስገን ጎይታይን አምላኽን ሓደ ነገር ንፈልጥ ከምቲ ሐዋርያ ጳውሎስ ኣብ ፊልጵ ምዕራፍ 1 ቁጥር 6 ዝበሎ እቲ አባኻትኩም ሰናይ ግብሪ ዝጀመረ ከሳዕ መወዳእታ ከም ዝፍጽሞ ተረዲኤለኹ ዝበሎ እግዚአብሔር ጎይታ ሰራዊት ጀማሪናን እግዚአብሔር አምላኽነ ፈጻሚናን ንስኻ ስለ ዝኾንካ ክብርን አኻ ይሁን ዘላለማዊ እግዚአብሔር ጎይታ ሰራዊት አባይ ዝጀመርካዮ ኣብ ሕዋተይ ስለ ዝጀመርካዮ ስራሕ ኣብዛ ቤተ ክርስቲያን እዚኣ ዝጀመርካዮ ስራሕ በኢየሱስ ክርስቶስ ስም ናብ መወዳእታ ስለ ዝመጽእ ክብርን አኻ ይሁን ናብ መወዳእታ ስለ ዝቕልጥፍ ክብርን አኻ ይሁን እግዚአብሔር አምላኸይ ስኻ ዝሓሰብካዮ ሰብ ክዓጽዎ ይክእልን እዩ እግዚአብሔር ጎይታ ሰራዊት አጋንንት ከዓጽዎ ይክእሉን እዮም መናፍስት ከዓጽዎ ይክእሉን እዮም እግዚአብሔር ጎይታ ሰራዊት ሕልቅነት ከዓጽዎ ይክእሉን እዮም
እቲ ኣባይ ዝሓሰብካዮ ዝጀመርካዮ በኢየሱስ ክርስቶስም ክትፍጽሞ እግዚአብሔር አምላኸ ይጽልይ ኣለኹ እግዚአብሔር ጎይታ ሰራዊት ይሕዋተይካ እግዚአብሔር ጎይታ ሰራዊት ሎም አንተ እግዚአብሔር አምላኸ ኣብ ህይወቶም ዝጀመርካዮ ነገር ብቃልካ እግዚአብሔር ዘለው ኹነታት ንዓይ ንሕዋተይ ስለትዛረብ ክብሪ ሁሉ ንዓኻ ይኹን መንፈስ ቅዱስ ምሳና ክትከውን ንጽልይ ኣለና ብመንፈስካ ተዛረበና ብመንፈስካ ገስጸና ብመንፈስካ ምኸረና ክብሪ ሁሉ ንዓኻ ይኹን ብሽም ጎይታ ኢየሱስ አሜን ከምቲ ዝበልኩኹም ታ ኣብ ጸሎት ከለና ዘንበብኩልኩም ታ ፊልጵ ምዕራፍ 1 ካብኣ ጀሚረ ቃል ከካፍለኩም እንታይ ትብል ብዝዘከርኩኹም ዘበለ ኣብ ኩሉ ግዜ ጸሎተይ ምእንቲ ኩላትኩም ብሓጎስ ጸሎትና እናገበርኩ ኩሉ ሰዓና ኣምላኽ መስግኖ ኣለኹ ስለቲ ሕብረትኩም ንምስፋሕ ወንጌል ካብ ተቀዳመይቲ መዓልቲ ክሳብ ሕጂ እቲ ኣባኻትኩም ሰናይ ግብሪ ዝጀመረ ኸኣ ንሱ ክሳዕታ መዓልቲ ጎይታ ኢየሱስ ክርስቶስ ከም ዝፍጽሞ እዚ ተረዲእ ኣለኹ እናበለ ይቕጽል ከምቲ ትፈልጥዎ ካብ ምዕራፍ 1 ካብ 1 ስጋብ 5 ዘሎ ንባዕሉ እሱ ዓቢ ንባዕል ተንቁጽረን ንባዕልን ዓበይቲ መልእኽቲ ዘለዎን ነገራት እየን ግን እዛ ሎም መዓልቲ ከካፍለኩም ዝደለኹ እንታይ እቲ ኣባኻትኩም ሰናይ ግብሪ ዝጀመረ እሱ ክሳዕ መወዳእታ እንታይ ክገብሮ እዩ ከፈጽሞ እዩ እያ ዝብል ከምቲ ትፈልጥዎ ብዙሓት ሰባት ብዙሓት ሰበኽቲ እንታይ ክሰብኩ ሰሚዖም ኣለኹ እግዚአብሔር መጀመርያኻ እዩ ዝነገረካ እምበር እቲ ኣብ ማእኸል ዘሎ እንታይ ይገብረካኒ ኣይነገረካኒ እቲ ናይ መወዳእታ ግን ጳውሎስ ሕጂ ታይልዎ ኣሎ ኣባኹም ሰናይ ግብሪ ጀሚሩ ኣሎ መወዳእታኻ እንታይ ክገብሮ እዩ ክፍጽሞ ሕጂ እውን ንዓይ ትጠይቁኒ እዩ ዝብሎም ዘሎ ጳውሎስ እቲ ኣብ ማእኸል ዘሎ ኣብ መን እዩ ዘሎ ኣብ ኢድ ኣምላኽ እዩ ዘሎ ኣሜን ደሕዋተይ እቲ ኣብ ማእኸል ዘሎስ ከበሉ ኣብ ኢድ ኣምላኽ ኣሎ በሉ ክብርን ኣምላኽ ይኹን ሕልፍ ሕልፍ እንዳበልኩ ደድሕረይ ክትብሉ ክገብረኩም እየ ብዙሕ ግን ኣየሸግረኩም እየ ኣብ ማእኸል ዘሎ እግዚአብሔር እንታይ ይገብረካኒ እዩ ኣይነግረካኒ እዩ ነገር ግን እቲ ኣባና ሰናይ ግብሪ ዝጀመረ እሱ እንታይ ክገብሮ እዩ ክፍጽሞ እዩ ሓደ ግዜ ኣብቲ ትግራይ ከም ዝትፈልጥዎ ቻሌንጅ ዘለዎ ዓዲ እዩ መንፈሳዊ ገና እዩ ብዙሕ ስራሕ ይዝጽበየና እና ጅምር ተብል ቤተክርስቲያን ትምስርት በትደንጎላ በትስደት በትገለ በቃ ክትዕጽ ያብለካ ንሕና እንታይ ንብሎ ካሊ ኣይ ሕገ መንግስቲ የብልና ጥቕስለና ተኣባና ሰናይ ግብሪ ዝጀመረ እሱ እንታይ ክገብሮ እዩ ክውድኦ እዩ ክፍጽሞ እዩ ኣሜን ደሕዋተይ ብዙሕ ነገር ተጀሚሩ ኣይውዳእን እዩ ኣይ ክባላሾካ ፕሮሰስካ ክባላሾይ ብጥዕና ምኽንያት ክትመውት ኢኻ ብዝተፈላለየ ሰይጣን ንግሆ ብዙሕ ግዜ ድምፂ ዘስማዕና ነገር ግን እዚ ቃል እዚ ንግሆ ተዘሚርናሉ ኣብ ጥቃና ይቀርብኒ ሰይጣን ኣሜን ደሕዋተይ ተኣባና ሰናይ ነገር ዝጀመረ እሱ እንታይ ገብሮ እዩ ይፍጽሞ እዩ ዝገርመኩም ሓደ ግዜ ኣብ ኣስመራ ሙዚተይ ትፈልጦ ትኾን ሓደ ኮርያ ካናዳዊ መምህር ነርናና ኣብ አዲስ አበባ ይዝነብር ነይሩ ድሕሪ ናይ ኤርትራ ሙስ ወጻኹ ኣነ ሱን ወጽዩ በቲ ዝነበረ ሁነታት ከገልግል ኣይከኣለን እና ሓደ ማዓቲ ይድውለሉሞ ኣብ ሽረ ኮይነ ንአዲስ አበባ ክመጽ ይብሎሞ ሽግር የብሉን አዲስ አበባ ተመጽኻ ምሳይኻ تعرف مساء خات قمت سلازي مساء تصنحتن زلخا يا غلا يبلن እሺ ብሎ ዳሃር አዲስ አበባ መስአት ኹ ደውይለ ይነግሮ ሃይ ፓስተር ኬን መጽ የለኹ አዲስ አበባ ገለ ብሎ አበ ለኻ ብለኒ ኣብ ከምዝ ቦታ ይብሎሞ ናብቲ ዘለኹ ቦታ ይመጽኒ ዳሃር በመኪና ሒዙ ይወስደኒ ዳሃር ካንሸለኹን ኩሕኩሕ ከለና ኦ ሓደ ነገር ረሲዕ ይብለኒ እንታይ ብሎ ሕጅብ ካንሸሎ መስአተና ይብለኒ ክንድገለ ናይ ጀርመን ከልብሎ زليلو ماتين تاك قبركاي كحزكاي شعوها انا خاسمبي شعوها تو بقى حزكاي عند حركتك على هولو فتينكا كغود اكايلني اسغا سقي هاتبل انا عكاي مخانكا طعيسب مخانكا اربكا مخاني تاك غبري كنو غري حجي سقم تسحق الله انا شعور هات برهات زخونكو عليه فوتو ናይ بحق ዝነግረኩም ዘለኹ እዚ ሪላቪ እሳቶም ጻዓዱ ስለዝኾኑ ኣቕሊሎም የምዝሪእዎ መስለኒ ዳርጋ ከም ሰብ የምዝሪእዎ ኣነ ክነግሮ የተበለኒ ነትዋርድ ኢዱ ይኽነግሮ ዋላስ ንመን ይኽነግሮ ክርደኒ ካለን በተሓደ ወገን ከዓ ስታይ ኮይነ ኦሬዲ ኣብቲ ባስ ስቴሽን ኮለኹ ነጊርኒ ተዝኸውን ዝኾነ ኣስቾክ ቁልጥፍ መልእኽቲ ረኺበ ኢንስታንት ገለይለ ከሽከዖም ፈተንኩ ግን ንኹሕኩሕ ኢና ዘለና ኣቲና ኢና
زلنا أمارات أنتي مسيلكم باستر كني ليو أنا سلزا أمنا كأتي إليو مغنياتوس كبيد قاتخونه كأتي إليو ده حر كفت تبالكوس كم زمنات نخلابات كأخي مسلكم ناي بحق إذن أقولكم زلهوز زليلو ما تحيزن مالتي حجي السبب سلزخهم كخات فتاتني خا حجي كستاي قبرني يشتت يخيد مليسو زليلي ما تحيزني كنا أقولكم هاي كدن زنوبركو شعاز معالت زحالفكوا مالتي ده حرق تخلبي ده حرر بعته جزء زور مالتي حنسا بقى أستاي جيرينير دارجة حيزن نيور السوق أي نقوله هاي ترزقي تمسكن is my best friend تمسكن يليلو هاي ينقروها أنا هامونغو نفسي تغير كرام مالتي ده حر ده حرر بعته جزء مستملا لسه حج تمسكن now you can stay 1 week لني 1 week كمان وحيد النيل إذا كله فتنا حليفسي يرديهم ده حر صنيح مال لك شعو نابت تخكلنيا ملختي كم تقومي نغير نتزخونا قديمو نابت غوز انتايم غبركن مسيلكم اي مخدكن اسو ግን ስለዚህ ነገርኒ ነገር ግን ሓደ ነገር ፈልጥ አናኻ ናብ ሕማቅ ነገር ከም ዘይትወኒ ሰብአይ እዚ ስለዛ አምኖ ማለት እዚ ምድራዊ ሰብ ይዝነግረኩም ዘለኹ እቲ ሁሉ ዝኽእል እግዚአብሔር አምላኽና አሚንና አብዛአተና አንተ አተናንሱ ምሳና ይሕዋተይ ዋላ አንተ ዘይነገረኩም ንመን እመንዎ ዋላ አንተ ዘይነገረንስ ከወለ ሕዋተይ ካምኔን ጎይታ አስከወለ ተነጊርና አሞ ከመገሩ ቀደምና አብ አስመራ ቃለ ህይወት ከለኹ ከምዝት ከውኒኻ ድሕሪ ወያንን ሻዕብያን ክባስዮም ሸውኽት ስደዲኻ ትግራይ እና ስላሴ ዝባል ክትከይዲኻ ድሕሪ ተዝብለን ነይሩ እምባ ጭንቀቱ ይኻ ነገር ግን እግዚአብሔር ተአማኸል ዘሎ እንኳይ ነገረና እስከበሉ ጽባሁን አይነግረኩም ምን ይነግረኩም ድሕሪ ጽባሁን አይነግረኩም ምክንያቱ ሰባት ስለዝኾና ናትና ሊሚቴሽን እግዚአብሔር ታይጎብሮ ይመስልኩም ይፈልጦይ ሊሚቴሽን ናተ ይፈልጦ እግዚአብሔር ነገር ግን ሓደ ነገር ንፈልጥ ነቶም ለአምላኽ ዘፍቅሩ ከም ምኽሩኻ ተጸውዑ ነገር ኩሉ ንምንታይ ከም ዝድግፎም ንሰናይ ከም ዝድግፎም ታይ ንገብር ንፈልጥ ስለዚህ ዘፍርሕ የብለይን ኩሉ ነገረይና አምላኽ እንዳሃብኩ ይመላለስ ማለት አሜን ደቱ መሕዋተይ እዚ ናይ ፊሊጵ ምስ ነገርኩኹም ኣብ ምዕራፍ 16 ግብረ ሐዋርያት ኣብ ገዛኹም ከይድኩም አንብቦ እና ነፍስ ወከፍ ጥቅሱ ኣብኡ ዘሎ በጣም ዝገርም ነገር ግን ሓደ ግዜ ሐዋርያ ጳውሎስ ኣብ ምዕራፍ 16 ግብረ ሐዋርያት ኣብ ገዛኹም ከይድኩም አንብቦ ደሓን ሕጂ ንዓይ ጥራሕ ተኻታተሉኒ ኣብ ምዕራፍ 16 ግብረ ሐዋርያት ሓደ ግዜ ናብ ሓደ ቦታ ከይደሊ መንፈስ ቅዱስ ከልከሎ ይብል ናብ ዝኾነ ቦታ ከይደሊ ከልከሎ ይብል دحر أبز معرف 16 مسبت حقن برائي حدا ناي مقدونيا سب أي انتي كبرونا خبلور إيوه مسيلك ردانا مسبولو يبلنا شعو هارا باولوس بؤو خا نترأي مسرعنا نابتز بلنا بوتا كدنات بالتقسلا إذا أنا هم بقولكم على مثلا حدا جزء تتنببو كاب قال أملاح مخانو كونفيرم مختقبرو بتاع متصبقي مالتي معرف 16 كم معرف حدا كاب قطر حدا مش جمرة نابدر من نابليستر عندما مثلا إنه تميت يوسف بهالورد مزمور حنت أمانيت أيهوداوي سبيتي أبو دمات راو سبعين نبرة نعود ما أتوم نابليستران أب إيكونيام زلوا أحوات أبو مسكيرهم ملو نبرو أتوم حواتي زجرمكم معرف 10 شديش عم ببومه قطر حدا نبينا حنت معلتي نبينو صومن كتسب كتخلي قطر خلتهم ده حرق نافتز له هو خير قطر 10 نسورة أي مسرعة وانجيل كنسب كلهم أملاخ كم زوعنا قدمي جنتاي لله أب إسيا نتقال كي نجرو منفس قدوس مسكال كلهم بهاجر فرجان جلاتيان حلوفو أب ميسيا مسبوطحو نبيتانيا خودو فتنو منفس يسوس جناي فقد اللومن ميسيا مس حلوفو نبتور أس وردو نباولوس كابلي ترايو بعلم مقدونيا سبايكا جويلو نام مقدونيا حلف مرد أنا نبله يلمونا نبره نسورة أي مسرعة وانجيل كنسب كلهم أملاخ كم زوعنا تردينا بؤبؤنا مقدنا هنكيد دلنا معس بؤبؤس كبلو بقى ترى أي مسنجرو نتصبح عيتو تاجر وي شعان تاجرو مستسؤ نخد يلو باولوس تاي كم زجبره كنكيد وسنا يزبل هجراي እግዚአብሔር ናበ ከም ዝወስዶ ዲቴይል ነገር ወዲ ናሆሪያ ጳውሎስ ሃይ ነገርን ሐቀ ጥራህ አንተ አይልወና መቄዶንያ ሰብአይ ርዳና ጳውል ነዓ
حكزنا نبانا مصا كبلو مسرع او اغزيابير يبراي تزاريبنا يلو شعن صباحيتو ወይ ካ ሽዕ ቦብ ወይ ዝብለና ታራይ ምስወድ ኾውን ኽል ነገር ግን ተሲኡ ናምላኽ ተኣዚዙ ማለት እዩ እንታይ ከም ዘጓነፈ ኸርኤና ሽዑ እታ ቁጥር ሓደ ዘካፍለኩም እንታይ ነቲ ኣምላኽ ዘርአየና ብእምነት ስጉምቲ ክንወስድ እዩ ዝደልየና ኣሜን ደሕዋተይ ነቲ ኣምላኽ ዝተዛረበንስ ከበሉ ሽዑ ብኡ ንብኡ ስጉምቲ ክወስድ እዩ ኣምላኽ ዝደሊ ናይ ስጉምቲ ሰባት እዩ ኣሜን ደተም ኣሕዋተይ Yes, hallelujah, amen. Wow. Dublu sabat aykonen. Misay dalaho? Sami'um tayzgobu. Sugum tuzwostu. Sami'um sugum tuzwostu. Sami'um shu'u uzozu. Nimintay telkumani hawra Paulos ra'iriu baka sugumti. Nay sugumti. Amlakh abzabana kristina khono zdolotay masilukum. Shu'u msam'a sugum tuzwosd. Hada gize ab ad English kabzhat عدتاتنا سلطنا ترينينج كوستو متيم شو عتا معلتي إنيرو ترينينج أبتا قدامي تمعلتي كمي يركا كونتكستوال بزخونة وانجيل كمي تقلقل زبل تماهيروم دحر أبتا كالي تمعلتي كلهم متيم حدا سبقن أبكيرو تأفئن أبقى لخيدو دحر أبتا كالي تمعلتي فدوس خلوس رخيبهم مفت مجد أنت ترى هون كاتفي خدا تبو كويس لو تسلطنا يفتح عندي هاي لمسنانو إتقدميت معلت زي قبرنا ياس كلاي سالساي رابعي سلطنا سالشنيلو تقدميتي كونتكستوال بريتشنج تبل كقبراو إليلو مثال لهم نحسباتي حج لو ميسب سلطنا نسلطنا أنا نبعلي مزي نجاركن سلطنا يقوم يكون نت السمع خي نت أملاخ تزاربك نت أملاخ زبلك نجار شعو تزجير كايو حيلنا يمنفس قدس كابا دار حق أي خيد ندال مدكاي خاتمت እግዚአብሔር ካብ ልማድ ይሰውረና ሐዋቴ ሕጂ ሐዋርያ ጳውሎስ ነትዝር አይ ራይ ኢሚዲየትሊ አክሽን ወሲዱ ስለዚህ አማን ዝባሃል ወይ አገልጋል ዝባሃል ታይቴልኩምኒ ነቲ አምላኽ በመሕረቱ ዝተዛረበ ሽጉምት ዝወስድ ማለት እዝን ተዘይ ኮይኑ ዳ በመንታይ ሞቲ እምነቱ ዳ ዝገርመኩም ሰብ ንሰብኮ አመን ማዓቲ ዶላ ቢሉ ድሕሪ ወርሒ ተጸበየን ብደሞዘይ $300 ክሰደልካ አይቴልካ በቃ ገዛት ለቃሕ ገዛ ኽራይት ሳይ ሾፒንግ ትኸይድ ገለመለ ገና ኮብኢድ ካያተውን ዘሎ ነገር ግን ነቲ ሰብ ስለዝኣመንካዩ ሓደ ሰባኽስ ከምዚሉ ግርም ኢላትኒ ልበይ ጠንኪፋታ ካባኻትኩም መን ዩና ፕሌን ክኸይድ ኮሎሲ ኣትዩ ነቲ ፓይለት ክንደይ ዓመት ኢኻ ኣብሪርካ እስከ አርኤኒ ፕሮፋይልካ ገለ ኢልና ይንኽን ሓቂ ካብ ኢትዮጵያ ክመፅእ ከለኹ ኣነ እንታዩ አሎ ዲኸሰብ ገለውን ቸክ አይገበርኩን ትኺለ ተሳፊረ መጽየ ብፕሌን ማለት እዩ እዘርኤ ካንታዩ ሰብ እኮ አሚናስ ናብ ሰማይ እንወጻለና ማለት እዩ እቲ ሁሉ ዝኽእል እግዚአብሔር ዝተዛረበና ንምግባር ግን አነን ሕዋተይ አነን ስኻትኩም ንድንጉይና ጳውሎስ ግን ነቲ ሽዑ ዝተዛረበ ብኡ እንታይ ገበረ እዩ ዝብለና ስለዚህ ሕዋተይ ከም ቤተ ክርስቲያን ዝተዛረበኩም ተሎ ሓደ ልብ እንድሕር ኮይንኩም ስጉም ትውሰዱ እግዚአብሔር ከኣ ክባርኾኩም ከለኹ ትርእይዎ ይኹን ዝኾነ ቢዝነስ በዚያ ጀምሩት የልኩም ጥራሕ እግዚአብሔር ምዃኑ አረጋግጡ ጥራሕ መንፈስ ቅዱስ ምዃኑ አረጋግጡ እንድሕር እግዚአብሔር ተዛሪብና ስጉም ትወሲድና እግዚአብሔር አምላኽና ንሱ እንታዩ እሙን እዩ ንምንታይ ነቲ ዝተዛረቦ ክፍጽሙ ማለት እዩ ቸክ እንገብሮ ዝግበአና ግን ኣሕዋተይ ብትሕትና ዝመኽረኩም እንታይ እዩ መጀመርያ ዝሰማዕኻዮ ካብ እግዚአብሔር ምዃኑ ቸክ ግበር መጀመርያ እግዚአብሔር ዝተዛረቦ ንሐዋርያ ጳውሎስ ንባዕሉ እዩ ብዙሕ ግዜ ኣብዚ ናይ መጨረሻ ዘመን ኣብዚ ክፉእ ዘመን ሰብ እቲ ምስ ኣምላኽ ቀጥታ እግዚአብሔር ምዝርራብ ዝበሃል ነገር ክንለማመዶ እዩ ዝግባአና ብርግጽ ነቢያት እግዚአብሔር ይጥቀም ዳ አይጥቀም እንትልኩምኒ ወይ ጥቀም ነገር ግን መንፈስ ቅዱስ ንዓኻ የብርሃልካ ድሕሪኡ ኮንፊርሜሽን ከኣ ብነቢያት የምጸልካ እንተዳ በዝኽልተ ዝተዛሪብካ ኮይኑ ኣይትኸስርኒኻ ስጉም ትወሲድካ ግበሮ ተጠያቂ ተሓታትነት መን ይዝወስድ የልኩምኒ እግዚአብሔር እዩ እንታይ ከም ዝኾንኩ ትርእይዎ ይኹም ሓደ ግዜ ግን ኣብ ውሽጢ ገዛ ዝተዘረበና ትንቢት ንዕኡ ሒዝና ንነብርሞ ንኸስር ይደል በዝን ጎዚ አምላኽ ዘይኮነ ካብ አምላኽ ዘይኮነ ኣብ ውሽጥኩም ዝተነገረኩም ተሎ
ቸክበርዎ ምክንያቱ ምናልባት ዘይምፍጻሙ ምክንያት ናይ ሰባት ሓሳብ ከይከውን እዚ ማለት ንመንፈስ ቅዱስ ምቋም ማለት አይኮነ ነገር ግን አምላኽ ንዓኻ ይዛረበካ አምላኽ ካብ ነቢያቱ ገይሩ ይዛረበካ እዚ ኮንፊርሜሽን እንዳረአኻ ግን እንታይ ትገብር ስጉም ትወስድ ማለት ሓደ ግዜ ሓንቲ ሓፍትና አብ ሓዋ ወሰድ ኸይበላ እዚያ ገሌላ ማዓት ናይ 5 ናይ 6 ቦዲ ታይት ገለመለ ማዓት ናይ 6 ወሲዳ ማለት ዳሓር ነቲ በዓል ፖቲክ ክመጽእ ተሓወይ ክኸፍለካ ይገሌላቱ ድሕር ሰለስተ ማዓት ከበይ ዳሓንዶ ገለ ይብሎ እንዳሓለፈ ሓፍትኻ ዝወሰደቶ ራይ ትኸፍሎ እንዲኻ ኢሉ ዋ መን ይልካ ኣነ ይለካ ኢሉ እሳይላት ንኢሉ ምሳይ ኣለኹ ኣነ ሎሚ ከፍለካ ጽባሕ ይከፍለካ ኢሉ ትኽፈለካ ኢሉ እግዚአብሔር ከም ኸይብለና ይስፈርሕ ንሓንሳ መን ይልኪ ኣነ ይለኪ መን ይልካ ተሚ ኣነ ይለካ ዋ ምሽ ንኽስተ ነጊርካ ነርካ የለኹ ላን ክብለና ኽእሊ ቸክ እንገብራለን እዚ ዝብለኩም ዘለኹ ነቶም አምላኽ ዝተዛረበኩም ክትጠራጠሩ ደለ ይኮንኩን ነገር ግን መንፈስ ቅዱስ ሓቀይ ተሓቲምና ኣለና መንፈስ ቅዱስ ሓቀይ ቀብኢና ኣሎ መንፈስ ቅዱስ ሓቀይ ተመሊእና ኣለና ካሊ ሳልሳይ ወገን አይድሊናኒ እዚ ማለት መልእኽቲ አይንቀበል ማለት አይኮንኩን ሓደራ ኣሕዋተይ ኣነ ክንደይ ትንቢት መጺኒ በቲ መንፈስ ቅዱስ ኮንፊርሜሽን ዝገበረለይ ክንደይ ስጉም ትወሲደለሁ ሎሚ እቲ አምላኽ ብነቢያት ተዛረበኩም ግበርዎ ነቲ አውሽጥኩም ኮንፊርሜሽን ዝረኸብኩምሉ ግበርዎ ነገር ግን ሰባት ስለ ዝኾናኻ ብዙሕ ጌጋታት ስለ ዘለኻ ከም ንእሽተይ ሓውኹም ወይ ከዓ ከም አገልጋሊኹም ክመኽረኩም ከዓ ደስ ይብለኒ ማለት እዩ ስለዚ ሐዋርያ ጳውሎስ ነቲ ሽዑ ዝኣመኖ ብኡብኡ እንታይ ገበረ እዩ ዝብለና ስጉም ትወሰደ እዩ ዝብለና دحر رأي وهم تي قطر خلت زكافلوكم كا مسكري حنت تنببو من البات قالك قالات كي جاجمتان شعونا بترأس بمركب مسكدنا تخيلنا ناب ساموت رئيل أقنعنا نصبحيتو خا ناب نياكلوس كدنا أو دما ناب فيليبي نسخة أبتاخ في الهاجر مقولنا قدام يتختمان حدث جزء رومين إياه أبتاخ تماتي حيالو معالتنيرنا بمعات سنبت كا كاب عنقص تختما وطينا أبتقى تصلوت زجبرو زنبر الربع تقميتنا نتن أكباتها نستي تزاربناين ليديا تبخلنا أملاق تفرح سبيتي بعلت ختما تياترا شياطي تحري كأي حري صنت بلنا نبرت نابت باولوس زبلو زنبره كترهب كا زيابهر لباخة فتلا نسا مستدرابيتها تتأمغت كا كم أمانيت قويتا رئيخومني انتخوينكم سي نابيتي آتيخوم تقموتو إلا لمنوتو قدون بلتنا كونو دما نابتت أولوت سقبر كن كيد كلنا منفست انقولا زلوا نقويتا تخابت انقولا بزح تربحهم زنبرت قزئتي تقوانا فتنا نساها ازوم سباسياتهم بارو تلوع الأملاخهم مقد مدحاني مهرهم اللو إلا أناج درت أسأسر باولوسن أسأسرنان سعبت كم زنا بلت كأبوزح معالت قبرت باولوس كأقوهي وقلت إلو نت منفس كاباخ توت بسم يسوس إززك الله خبله باتك زيت ون وطأ قويتا تاد ما تسفر بحقهم كم زباتخ مصر عيو نبقى إسران 4 تغكن رايو حجز حواري باولوس اغزابير تزاريبهم سقوم توسيدهم كيدهم كلتا بوزيتيفن نيجاتيفن زمسل ነገር ይጓኒፎም በተሓደ ክፉት አፍደገ ሊዲያ ትበሃል ሰበይቲ ልባ ዝኸፈተት ሸያጢት ቀይ ሐሪ ረኸብናያ እሳ አመነት ቤተሰባሃ እንታይ ገበሩ አመኑ ተጠመቁ ይብለና በተሓደ ወገን ከአ ቤተሰባ ብጥንቆላ ተርበሖም በማጂክ እንዳተጠቀመት ገዛ ዝገዘኡትሎም ወርቅ ዝገበረትሎም በቃ ኢንቨስተር ዝገበረቶም بديمونيك باور تتقيمازي نزخا رايو طواعوا عبيلو باولوس مالتي حج رايو ناي صلمات سراح بت እግዚአብሔር ተዛረቦ ነተختم اب مقدونيا ዝነበረ አጋንንታው ተጽዕኖ አታክ ጎብሮ ጀሚሩ ጳውሎስ ማለት እንደገና ሃል እግዚአብሔር ስለተዛረቦ ልባዝ ተከፈተላ ሰበይትኻ እግዚአብሔር አዳሊሉ አሜን ዳህዋታይ رايو እግዚአብሔር ዝነገረካ ክትገብር ከለኻ ዝኽፈት አፍደገሎ እግዚአብሔር ዝተዛረበካ ክትገብር ከለኻ ተፍርሶ አጋንንታው ስራህ አለው
ስለዚ ራዮ ብጥቕሚ ኣብታ ከተማ በቃ ዝቐርባ ዘየለ ገለ ዘየለ ዘይትድፈር ሰበይቲ ዝነበረ ጀግና ዝኾነ ጳውሎስ ምስ ኣተወ ግን ተናዒባታ ከተማ ኣብ ኤርትራ ዲዩ ኣብ ትግራይ ዲዩ ከምዚኦም ዓይነት ሰባት የድልዩና እዮም ድምፂ ኣምላኽ ሰሚዖም ብፍላይ ከዓ ኣብ ትግራይና እግዚአብሔር ከምዚ ዓይነት ሰባት የተሰአልና ገና ህዝብና ወንጌል ስለ ዘይበጽሖ ገና ህዝብና ሓገዝ ስለ ዘድልዮ ነገር ግራዩ ከጥቆዖ ምስ ጀመረ ሕርቕርቆት ከዓ እንታይ ገይሮ መሲልኩም ሰይጣን ካና ቤት ማእሰር ተወሲድዎ ሓደ ሰብታይሉ መሲልኩም ምስ ሰይጣን ድሕር ተሰማሚዕካ ለሽልካ በጥልካ ደቂስካ ኣይትንክፈካን ይብሉ ድሕር ናይ ጸልማት ነገር ተጥቅዕ አጋንንት ተውጽእ መናፍስት ተውጽእ እንደገና በቅድስና ትመላለስ ዝተጨነቀ ኣሕዋት ተጻናንዕ ቪዚት ትገብር ዝጓሃዩ ተጻናንዕ ገለ ተኮይንካ ከመይሉ ስቂሉ ክርኤካ የጥቃዓካ ቤተሰብካ ከጥቅዕ ይፍትን ሰበይትካ ከጥቅዕ ይፍትን ደቅካ ከጥቅዕ ይፍትን ንዓኻና ቤት ማእሰር ተቀጥወካ ተተሰማሚዕካ ግን ሽግር የብሉን ኣጆኻ ፔሲ ገለይሉ ከምዞም መንእሰያት ዝገብረካ ሰይጣን እግዚአብሔር ይገስጾ ሎሙን ክነጥቆዒና ዋላ የጥቃዓና ምክንያቱ ክንርኤና እግዚአብሔር ምስመንዩ ምሳይስ ከበሉ ኣሕዋተ ክብርና ኣምላኽ እዩ ምሳኹም ምሳናዩ ስለዚ እግዚአብሔር ዝበለና ክንገብር ከለና ዝተኸፈተ ኣፍ ደገ ዛቱ ሐዋርያ ጳውሎስ ታይሉ ዓብይን ብርቱዕን ደገ እንታይ ተገይርላ ኣሎ ተኸፊትላ ኣሎ እስከበሉ ተማሕዋተ ተኸፊትላ ተጻረርቱ ከዓ ብዙሓት እዮም ራይ ሳይድ ባይ ሳይድ ይዝኸይድ ሓደ ጊዜ አገልግሎት ክፍፈት ከሎ አገልግሎት ክትባረኽ ከለኻ ዘገልገልካዮ ዘሓስካዮ ክትባረኽ ከለኻ ኩሉ ጊዜ ግሪን ኤሪያ ጥራሕ ኣይትጸበ ዘጥቁዑኻ ሰባት ክትስኡ ኹልዮም ሽምካ ዘኽፉኡ ሰባት ክትስኡ ኹልዮም ምስክርነትካ ዘበላሹ ሰባት ክትስኡ ኹልዮም እትረፍ ደስኹም ኣነን ድኹማት ሐዋርያ ጳውሎስ እኮ ኣብ ዝኾነ ቦታ ዘጨንቁዎ ሰባት ነይሮም ዮሐንስና መልእክቱ ክጽሕፍ ከሎ ኩስቶ በቃ ዝኾድክዎ ንዓይ ጥራሕ ዘይኮነስ ንኻልኦት ከዓ ራእይሞ ዮሐንስ እንታይ ተውጸሉ ሐዋርያ ጳውሎስ እንታይ ተውጸሉ ነገር ግን በቃ ኣብዛ ምድር እዚኣ ሰይጣን ክሳዕ ዝሃለወ ኣታክ ክገብረካ ይዝፍትን ከጥቃዓካ ነገር ግን ቀጽል ኣሕዋተይ እቲ ኣባኻትኩም ዝጀመረ ሰናይ ግብሪ እዛ እግዚአብሔር ኣብዛ ቤተ ክርስቲያን ዝገበራ ዝጀመረ ግብሪ እንታይ ክገብሮ እግዚአብሔር ክቁጽሎ ይስከበሎት ማሕዋተይ ኣነ ብዙሕ ጊዜ ቻው እንዳበልኩ ይሕሊፈ ሓደ ኤርትራዊ መጹ የገልግሎም ምሳ ያገልግሉ ድሕሪ 6 ወርሒ ቻው ተምሄ ይብሉኒ ሽዑ በቃ ሰብ ስለ ዝኾንካ ይስማዓካ ናበይ ደኣ ክትከይድ ወኸይድ ኢለበዝ ኬንያ ክኸይድ ኢለ ኣሜሪካ ክኸይድ ቻው ዝበልክዎም ሰባት ክነግረኩም ኣይክእልን እዛ ቸርች ዳ ይብል مليسوخ أخالي أملاك سبيتس إذا شفت أخذ كون يبل كالو تحواتك أي تسع أوالد بوالد أودات بودات أقل قلتي بأقل قلتي داتك سقاب حج بيت دوا بيلوانه السوز جمرو زعات ولا ناتم حواتي ناتكم من يفلتنا أنا بزحب كنيا يتلزي تقمتكم نجرجن كم نومادس بز بيلهم زحلفو لبهم قال خورد يقولون مهنياتو إذا شرش نايمن سلز خونات نايك زيابير يسكولو እቲ አባሁም ዝጀመሮ እግዚአብሔር ታይ ጎብሮይ ሰባት ከልዕልዩ ቻይና ኳስ ስፔር ፓርት አይሳኑን ገለት የልካ ገለምጹልካ ገለት የልካ እግዚአብሔር ናቱ ዝኾኑ አገልገልቱ ኣብ ዘመኑ ዝኾኑ አገልገልቱ አለውዋ እስከ በታቀዕት ነዝ ጎይታ ክብርም ኢየሱስ ጎይታይ ስለዚህ አምላክ ንሩሱ ኣብ ዘመናት ኩሉ ንሩሱ በዘይ ምንታይ ይሐድግኒ በዘይ ምስክር አይሐድግኒ أنا مساعي أجوها إلو بيتروس الله همساي حق إلو ناي كالو تاي فلتنا أنا جن نقرأ كالو ده حرب قويتنا مسموته عسر تخلت يوم تاي كوينو هادي ما محكة فعلهم ده حرب جن قويتا أموني عمسك الزنبرجن مسكر تسيو أتايلو نتحدى معنا أصبحت ياتنا بأبسانا تسقيلنا قويتا بمنجست خامس تمت تاي كبرن إذا نمن مسكيرو لو مسيلكم بيتروس ولا أنت خدك زابير أمسكال ناتو مسكر زتسع ملاخي أبزهالنا أنت هالنا زابير نناتو زخونو نولدو زقتلو سبات الله هو نحنا جن مجنعنا محسابنا قبوي بيت أملاخ سلزخونه أي تحسبوا مالتي أيكونكم سبات سلزخونا أنا خمس ولكم لعلى عسرت حمش شيء إرتران لعلى توم أمن تدحن نقولهم لعلى حمش تشيء زخون إرتران شاو نابل كفاني نقدر كنت نشرشتات كنا الله مغنيات تايتلكم ناي بيت خريستيان وان امن سلازخونه كريستوس سلازخونه سلاز حواته يزيو اتقال ازولكم
أفدك يخفتلك بتخا سيطان أتاك كبرك بتأفدك يخفتلك حجر أيومه نا عندنا هذا قرمكم أسيرهم بأجرهم قال سيلاس قالوا نبيت ما أسرت يوم تيولوجيانس كزارو بخلوا سنبت نتيا بمعاد سنبت كيدهم قال أن ليديا رخيبهم ما بدحريتهم أجاننتي دحريو مزمور جمهور معاسيم ذكرونا فرق لا يتيز لنا نقدر قلنا بيت ما أسرت مسوسدون بزوحات تيولوجيانس تايبلو ساعات كلته تأثيرهم شو صد زولي مثلا نيبل حال يقولوا مالتي أنا صغر مني هارب أولس وكا سمعي يوتيو سيلاسك أنت عايز زبلاي مسلوكم لباولوس رأي ديل كان حكي أفت مساعته مالتي حكي هذا سبعي ديل كان يركايلو أبين له رات سبعي مثال لهم أبين نحن بمعسر تستخدمنا بجماد ينبر سبعي زبال ردوني زبال أبين له بس باولوس مخاد واقع يزخف لك قنك أبرخت هالو أتمامين ده تمحواته ذات شوية مثل ماريكوس أوه كمت خركبوكم يقاليلو كيدو مس باولوس مخاد زخف له واقع تبو غير ماريكوس فلت مالتي نجار قنك مس باولوس مخاد كأ تأمر أملاخ يريكا تريخا زي تفلت مسرت نايتا ما أسرت انتا يكون يبلنا تناوز يبلنا نجار قد ديسكس قبرو خوينا ميسمعني كيتو صاب كل زي تيولوجيان سلازخونكو كوم زبل يلن نجار قن من يزحونا سيلاس قن زحسبه يمثلنا عنه السوس حراي الساس الشيء أبيلو مغنيات رايو اتسابعي رخيبه مدا يرخبونكو نجار اتسابعي نايحانت ختما نتي وانجيل أملاخ زسرح سرح سامبلي أملاخ كم تزبولو تفتيمو لتيلكمني هو تفتيمو آمين ده تمحواته نجار قن نسكودو قن اتزرعيو green area ويكا بناتنا زراربا بنا اسمرا ست دي ست تنسنيسو ويكا ست بست يكون انت تصب ويكا تاينو بلو بقى لمع بوتا يكونن متحن ناقي املاح تزاري بكا مالت كبري متحس كبري ماكينه غزا غلط رح يكونن ابته لاونت املاح تملالس كلها بيت ما اسرتونا له مالت ነገር ግን እሱ እንታይ ነሩ ፈቃድ አምላክ ነሩ ማለት ኖርማል ወቅትሪ ወኸሎም ግን እግዚአብሔር ተዛሪቦ ወጪ ኾሎስ ግን ካ ምሸታ ምንታይ ተራዩ አቤት ማሰርት ተራዩ ማለት ደሃርታ ይልዎ ይዕሊሎም ተሰራሪቦም ተማኻኺሮም በቃ ሽዑ ጥቅሲ ዮሴፍ ከመይዲ ወስታይ ኮይን ታሲር ሐቀይ ደሐራም ወዳታ ናብ ክብሪ ዝበሉ ይመስለኒ አብ መጨረሻ ግን ይብለና ንአምላክ በዜማን ታይ ክገብሩ ጀመሩ ከመስጉኑ ጀመሩ አትብ አብዚያታ ሚስጥር አሜን ዶ ትምሮሃት نأملاخ بزمان تاخبرو جمرو كمسجونو جمرو هاللويا بات دمتي باتي شاف نق تناويت أتابيت مع سرت الشعوب ده حرب قويا كهادميم قالت بقول شعوتي تحتات سلز خونا مش كناي كستاجر نفسك انت قبره نفسك هاي تقتل كلها ها شفاتو يكوننا نحنا بخبر واتينا بخبر خانا عتو بخبر بعد بوردة عتينا بخبرينا نوتصل أتمامين ده تمحوات وايز باولوس خمي أملاخ تجاب زحلو لو متنخون نحنا نت استاجرنا تزارب أنت يا خاز قبرك زال الله كم يا استاجر كاز أتخاني ده حركة زابير نت بيت مع سرت تاجروا أنا ويتودو أنا مساعته خديه قليلنا من لا فالفنا ينيرنا نتوارده مساعد الله ما تمحواته كبروا كله زواسر منيو أتحوي بجاها يلو رزق أنت هاي تكبر نقتلتو زحلي نعم لاحسن الله زقتلهم زحاسو سوات الله تصلي لهم نعايز أشكرون سوات الله نقولكن نعم لاح حليف يبيلو إسقاطكم نقولكم نعم لاح حليفكم هم مغنياتو كم تزوالكم قميم كي تقتل نفسك قدف قدينا مسخا يكوننا تحوي تفاليتنا لنا أب سمايز وقعنا يوبا هابيلو ماتي بمرحة هابيلو ماتي شعت هاي لهم روماوي قالوا خامنيسو أكابي دلهم فليتو تيولوجيان سلازخونا يفلتيسو روماوي سئلكم تعات وصاي لهم أنبوبو يخم أبغزهم مسكوتكم وصاي لهم باولوس تايلو عين وصن يبهال بسقاس كرايو بقى عند مسكر كاسنبت قال يا خمبر باولوس كن انت هاي قبرني أي وصني شو تايدا اتوم كنتيبا ويكوتام غافرنرس انت هاي قبرو يتصو عمون تاي قبرو السمي لهمنا تزاي كوينين وص شو عمتي بجها لمن ومي زبل
لمينهم نباولوس تايغبروا نمنتاي تلكمني دحير حجف ابت ختما تصعنوهم مصدلي كاب نغيزي opportunist خوينو نتعدل زتقملا ابت خباب زنبرا چرچيታት بسلام كنبرا دلي اتقبلي زلو بوليس كوميونيتي ገለዝ بحال እሱ ጥራሕ ተውጪዎም አባ ጥራሓታ ሚስጥር ሕጂ ጳውሎስ ግን ናቱ ዘይኮነ ዝረአ ዘሎ ናይተን አብያተ ክርስቲያናት ናይተን ቸርችታት ስለዝኾነ ባዕሉ ትዋና እንድሕር ዳፍትሒዎም ግን ካልኣይ እንታይ ይገብርኒ ማለት እዩ አይደግምኒ ማለት እዩ አይገር አቤት ማእሰርቱ ኮይንስ ንመን ዝሐሊ ዋው እዚ ሰብ እዚ እግዚአብሔር ይባርኮ አቤሞ አባና ሀዝ ጸጋዚ ጳውሎስ እንኳን ተሞተ እቲ ጳውሎስ ነበረ መንፈስ አባይና ባኻትኩም እናሎ አሜን ደህዋተይ ስለዚህ እታ ዝበልኩኹም ዝተዛረበካ እግዚአብሔር ምስ መጻኻ ኩሉ ከምቲ ዝደለኻ ይኾነልካ ማለት አይኮነን ክትእሰሩ እንትኸ ብዝተፈላለየ ነገር እስኻ ዘይደለኻዮ ዝመስል ኣብ ህይወትኩም ክበጽሕ ይኽእል እዩ ብዙሕ ግዜ ርኤለኹ ኣነ ዝደልዮ ዘይፍጸም ነገር ግን እንኳ ስለ ዘይትነግረኒ እግዚአብሔር ምሳይ ኮንትራት ያሰራል ኩሉ ነገረካ አይበለኒ ምሳኻ ኾውኔ ይልን እምበር ኩሉ እንዳነገርኩኻ መዓልታዊ ገለ ይኮነን አግሪመንት ናንታይ አባኻ ጀሚረ ለኹ አባኻ ኣብ ሰላም ክትውድኢኻ እግዚአብሔር አሕዋተይ ክባላሾ ይነገርኩም ዝብለኩም ሰይጣን ተሎ አይባላሾኒ እሱ ስለዚ ጀመሮ ባዕሉ ሕልፍ ኢሉ ክወዳደልኩም ይኽብርና አምላኽ ይሁን ምክንያቱ እሱ ኣብ ቃሉ እንታይ ስለዝኾነ እሙን እዩ ንሰብ ዘይከኣሎ አምላኽ ከይሕሱ እንታይ አይኮነን ከይጣዓስካ እሱ ዝበለውስ አይገብሮንዶ እሱ ተዛረቦስ አይፍጽሞንዶ ከመገር ይፍጽሞ ከም ድሌቱ ነህና ጥራሕ ፈቃደኛታት ንኸውን ማለት እዩ ታራብዒቲ ታናይ ሞዳታ ፍርቅ ለይቲ ናምላኽታይ ጎብር ጀሚሮም ከም ራይ ጉዳዮም ምስመን ይመስልኩም ምስ እግዚአብሔር ጉዳይ ምስ እግዚአብሔር ይስከበሉ ጉዳይና ምስ እግዚአብሔር ዝገርመኩም ሰብ ደቅንስዮ ተለኸን ሰብ ሓዳር ተለኸን በዓል ቤትክን ክጎብሮ ዝኽእል ገደብ ኣለዎ ሓደ ግዜ ሓቀይ ራሄልዳ ውላድ ዘይትበኒ ኢላቶ ንመን ትልሙኖ ይትፈልጡም ዝብሎ ኮሴ ኣነንታ ገብረክ ትራሄልየ ተዝኽእል 20 ወላ 30 ወላ ከም ዝብል የለን ግን ማሃብኩ ኺልዋ ግን ኣነንታ ገብር ኣይከኒ ኢልዋ ማህፀን ዝኸፍትን ዝዓጽን መን ኢልዋ እግዚአብሔር ሕስኩም ንዓሳት ሰብኣይ ኳ ኩሉ ነገር ንሰበይቱ ክገብረላ ኣይከኒ ከም ዘይገበርካ እዚ ኢለን ልቦም ዘጥፋሎም ኣለዋ ክነግረክ መዕደክ ንሕዋተይ ከም ባሪ አምላኽ ሰብኣይክን ክገብሮ ዝኽእል ወይ ሓውኽን ክገብሮ ዝኽእል ቤተሰብክን ክገብሮ ዝኽእል ገደብ ኣለዎ ጉዳይና ግን ምስ መን መሲልኩም ጉዳይ ይስከበሉ ሕዋተይ ምስ እግዚአብሔር ይስከበሉ ሰብኣይ ክገብሮ ዝግብኦ ሰበይቲ ክትገብሮ ዝግብኦ ኣሎ ዶ ወሎ እዚኣ ጥቕሲ ሒዝኩም ከዓ ከይትድቁሱ ሓላፍነት حقي نناتنا حلافነት አለና እዩ እሱ ይኮንኩን ዘተባባዕኩም ዘለኹ ነገር ግን ሰብ ዘይኩሎ ተኾይኑ ምን ይፈትሕ ዘለዎ እግዚአብሔር ይፈትሕ ዘለዎ ስለዚህ ጉዳይና ምስ እግዚአብሔር አነ ጉዳይ በቃ ምስ እግዚአብሔር እስኻትኩም ከሕዋተይ ጉዳይና ምስ እግዚአብሔር ዝፈትሕስ እዩ ዝኸፍትስ እዩ ዝዓጽሱ ስለዝኾነ ዮሴፍ ሪኹም حقي አባሪሮም ኣሕዋቱ አቡ እንታይ ገበሮ ይዝብለና ገንሑ ያትብልታ ጥቕሲ قال اي معالتي انا نادي خانس تدفرتك انا حواتك سشي انا نادي خانس كنسغدلك كو يلو حواتو كانت يغبروا يزبلنا شطو ابيت ما اسرت اتو كرتت بلا እግዚአብሔር ተዛሪቦ ነይሩ አይተዛረቦን ተልኩም ወ ነገር ግን ዘሐለፈው መገድ ይገርመኩም አቡሊ ኪዳን ካፍቶም ዝፈትዎም ካፍቶም አቡሊ ኪዳን ካብልበይ ዘخبሮም ሰባት አምላኽ ጸጋ ዘብዝሕሉ ሰብ من يندحريلكم مني يوسف بتاع قريتها سلازي داود اخوي سلازي ريو يوسف ببزح شجر كحلف كله ببزح مكره حلف كله ببزح سدت كحلف كله ነገር ግን እትጀማር እግዚአብሔር አቡ ዝጀመረው ከም ዝፍጽሞ እንታይ ይገብር እግዚአብሔር ይፈልጥ ያው አሜን ለተምብሮሃት ነገር ግን ዮሴፍ ጉዳይ መስመኔሩ ምስ እግዚአብሔር አሞዳታ መስመጹ ታሪኹ ስለተፈልጠው ዘፍጥረት 30 ሸውዓተን አንብቦ ገዛሁም ከድኩም ገሊዮም ዳበኸዩ ገለ መስፈለጦም ታይሎም እስኻትኩም ንኹፍ ያሐሲብኩም እግዚአብሔር ግን ይሎ ንሰናይ እንታይ ገይርዎ ለዊጡ ወይልዎ
ሓደ ነገር ተዘይሰሊጥኩም ኣይተማሩሩ ኣሕዋተይ ሓደ ነገር ተዘይሰሊጥኩም ንእግዚአብሔር አመስግኑዎ በዜማ አመስግኑዎ ሽዑ ነገራት ክቅየር ከሎ ትሪእዎ ይኹን አሜን ደትምብሩኻት ጉዳይኩም ምስመን ይኹን ምስ እግዚአብሔር ይኹን ሆም ሴል ዘለዋ ቸርችታት ሸውዓተ ስለዚ ቆጻጸር ሓንቲ ተመዲበ ይዓይ ተን ሸውዓተ ኻ ብሳይክል ገይረ ከታተል ስለዝነበርኩ ፉል ታይም ኮይነ ከገልግል ይደልዩ ነይሮም ቶም ካልኦት መራሕትና ኻ ብዙሓት ስለስተመረቕና ወይ ንኹሎም ክንምድቦም ኣለና ወይ ከዓ ፈሊና ንዑስ ከመይ ጌርና ክስታይ ንገብሮ ስለዚ ባዕሉ ምርጭ ይውሰድበር ኣይንምድቦን ኢና ይብሉ ሽዑት ኮርያዊ መጺው ተመስገን እንታይ መደብካ ይብለኒ ኣነ ዳ ከገልግል እሞ እንታይ ዳ ረኺብናዮም ተመራሕትናትካስ ክምድቡኻ ፈቃደኛ ይኮኑን ይብለን እሞ እንታይ ዳ ንምንታይ ኢኻ ኢትዮጵያ ዘይትኸይድ ብሎ አንዳ ፈቃድ ኣምላኽ እኮ የፅበ ዘለኹ ብሎ ከመይ ፈቃድ ኣምላኽ ርድኢትካ ብለኒ በቃ ኪድ ይብለኒ ይኸይድ ጽናሕ ይብለኒ ሃይ ጸንሕ እንሳይደለኹም ሽዑታይ ኖ ተመስገን ኢልኒ ትኮርያዊ እስኻት ፕሮሰስ ዝበሃል ኩሉ ጀምሮ ይልኒ ብድሕሪኡ ምስ ጀመርካዮ እንድሕር ሰሊጥካ ክሰልጠካ ይትኸይድ ይልኒ እንድሕር ዘይሰሊጥካ ኣምላኽ ተደሊካ ግን ኢንተርፌር ገይሩ መደባትካ ኩሉ ኸፍርሶ እዩ ኣይክሰልጠካን ይልኒ ከምኡሉ ልክ ከምዚ ካብ ድቃሱ ዝበራበር ሰብ ተባራቢረ ሽዑት ፕሮሰስ ጀሚረዮ ዳሓር ከምዚ ዝበልኩኹም 2003 ዘይፈልጥ ዓዲ ሪእዮ ዘይፈልጥ ዓዲ ናብ ሽረ መጽ ማለት እዩ ሓደ ኢልና ጀሚርና ሓሙሽተ ዋልድ ነይረን አንሻድሻይና ሆይና ዳሓር አገልግሎት ጀሚርና ማለት ክነገልግል ምስ ጀመርና ናምላኽ ክነገልግል ምስ ጀመርና ሽዑ ተራነ እግዚአብሔር ዳረዳና ሕጂ ኣብ ትግራይ ጠቅላላ ማለት ኣነ ቅድመ መምጽአይውን ሓደ 6-7 ዝኾና ቸርችታት ነይረን ቃለ ሕይወት ጥራሕ ማለት ሙሎንጌል ኣሎ ካልኦት መሰረተ ክርስቶስ ካልኦትን ቸርችታት ኣለዎ እዮም ነገር ግን ሕጂ ብናይ ጎይታ ረድኤት ሕጂ ቃለ ሕይወት ጥራሕ 23 ቸርችታት ኣለዋ ኣብ ትግራይ ማለት ክብሪ ንጎይታ ይኹን ሕጂ እቲ ናይ ኤርትራውያን ካምፕ ዘሎ አገልግሎተይ እቲ ሻም ይፈልጥ እዩ ምስኦም ዘለና ኢድኒ ተታሓይስና ነገልግሎ አገልግሎት ዕዮ ክሪኦ ከለኹ ዳሓር ከኣዚ ኩነታት ኮይኑ ብዙሓት ሰባት ኣነ ምስ ከድኩ ዝመፁ ሰባት ማለት እዩ ተኣሲሮም ዝነበሩ ንሽረ ይመፁ ብስደት ዝሓለፉ ናባና ይመፁ ካልኦት እኳ ዞም ብስጋ መራሕትና እኳ ሕጅስ ናብ ሽረ ይመፁ ኣለዉ ማለት እዩ ሕጂ ታይብል ለካ ሽዑኡ ኣገልግሎት ተዓፀወኒ ሕጂ ንሰናይ እዩ ንሰናይ እስከበሉ ሕጂ ሽረ ማለት ኣብ ማእኸል ከተማ ግራውንድ ፕላስ 2 ህንፃ ዓቢ ቢልዲንግ ልዕሊ 10 ሚልዮን ዘውፅእ ህንፃ ኣለና ኣብ ታሕቲ ቢዝነስ ኤሪያ ይዝካረ እዩ ሓንቲ ገዛ ሓደ ወንጌላዊ ተኸፍለልና ማለት እዩ ስለዚ ፈረንጂ ኣኾሪው ሰብ ኮርዮም ኢልና ኣይንፈርሕኒና እቲ ህንፃ ስለ ዘይኩሪ ማለት እዩ ርእስና ኽኢልና ቤተ ክርስቲያን ተኸላ ካብኡ እንዳተላዓልና ትግራይ ንበጽሓለና ማለት እዩ አሜን ዶትም ኣሕዋተይ ስለዚ ተመስገን ሽዑ ዘይሰለጦ ጉዳይ ምሰባት ኣይኮነን ሽዑ እንኳ ዓስኻ ይመደብካኒ ኢለን ሓደ ትዕተ ትመድበን ነርካ ምናልባት እዚ ሕጂ ዘለናዮ ነገር ለካ ኣምላኽ እንታይ ዝገብር ኣርሒቑ እዩ ዝርእቱም ኣሕዋተይ ስለዚ ተዘይሰሊጥኩም እየ ዝብለኩም ዘለኹም ኩሉ ዘይምስላጥ ሕማቂ ማለት ኣይኮነን ኣብኡ ፍቃድ ኣምላኽ ክህሉ ክእል ነገር ግን ጉዳይኩም ምስ መን ግበሩ ምስ እግዚአብሔር ግበሩ ናይ መወዳእታ ሓንቲ ሓፍትና ዘይርስዓ ካብቲ ዘለናይ ኣከባቢ ሰብኣና ኣዲስ ኣበባ ይኸይድ ነይሩስ ንሰለስተ መዓልቲ እዩ ዝኸይድ ነይሩ ደብዳቤ ፅሕፍ ሃይላ እዚ ተማልአ ሌላስ ናይ 6,000 ድያ ገለ ዝኸውን ዋጋ እዚ ተማልአ ኢላቶ እሱ ከዓ እንታይ እዚ ተላግፅ ዲኺ ዘለኽ ኢሉ ኣነ ንክልተ መዓልቲ እንታይ እዚ ኢልዋ አንተ ሓወይላተ ዘን ወረቀት ምሽካም ተኸብደካ ዲያ ይተኸብደካን ኢላቶ ዝያዳ ይተኸብደኒ ኢላ በቃ ሒሳብ ሞሳ እዚአን የልያን ኣለዋ ኢላቶ ሰዲዳቶ ማለት እዩ ሕጂ እሱ እንታይ ሓሳባቱ ኣብዚአን 800 ቅርሺ ለዋኒ ክልተ መዓልቲ ክሓድረ ገለ ኳልኩሌት ገይርዎን ዘሎ ገዲብዎ እዩ ዘሎ እሳ ግታይ እትብ ዘላ ጉዳይ ምስ መን መሲልኩም ምስ እግዚአብሔር ሰይልካ ጥራሕታ ወረቀት ሒስካ ያኺድ ኢላቶ ሓንቲ መዓልቲ ክትተርፎ ኣኼብኡ ወዲ እንዳተመለሰ ከሎስ ሓደ ኳሕ ኣቢሉሲ ልክዕ እኳ ያን ከምታ ሰን ዝበለተን እዚአን ጎይታ ተሓሳሲብኒ ኢሉ ሂብዎ ማለት እዩ እሳኻ ጽሒፋተን ያ ዋጋን ሽሕንክልተ እንደገና ካብ ኣምላኽ ስለ ዝኾነ ዋጋ ተዋጋው ናይ ጉደሎቶን ክስታይ ሽሕንገለን ክስታይ 800 ገለ ኢላ ናይ 6,700 ሃይባቱ
دحر كنت سب كل نسم سحابه ناتي أيكونان ناتي أيني له كل جزء إلا متي مالتي أتما حواتي آمين دو قدايو مس أملاخ زجبر سب مس باي قاج أني قدايو مس أملاخ زجبر سب مس مرحت بتخريستيان مس كوير مس قلي يكونن زجور ماكم قدايو مس أملاخ زجبر سب كله جزء confidence على بقى خم أم بس هاي عطوي وات سب تاي لو ختبل صبغي سب تاي لأنه لو ختبل صبغ هذا جزء السينا سلا سبات سلا زخنا دخمات سلا زخنا نيج نقومه قداينا خابسب قريفنا بعلنا هنفتح نفتن يبالا شونها سبات سلا زخنا أنا وكما هم دخم سلا زخنكم نجرجن بزقال لهم عن تقوي تزارب نانتاي إتأبانا سناي قبرز جمرك زيابير السنتاي كقبريو أما أخذ زلوا خي نجرنا دي أي نجرنا نيون دا آمنا نقوي تاهم هاريا باولوس دا مسكنا كنا برك زيابير تسوقي بزحنا زيابير كزهيا نزابة خريستيان زيا ذهب هيا وقاليو قوي تاي باركم